ሓወይ። እዚ መዓይቲ ኣምላኽ ብዝብል እንዲና ትምህርቲ ነተሓላልፍ ዘለና። ንእግዚኣብሔር ኣምላኽ ምስኡ ኮይንና እንዓዪ ኮይንና ኣቕሚጡና ኣሎ። መጽሓፍ ቅዱስ ከምኡ እዩ ዝብለና። ሓቂ፣ ሓቂ። ነዊሕ ዓመት ብሽማግለ ኮይንካ መምሪሕካ ኣለኻ ቤተ ክርስቲያን። ናይ ህዝብና ኣመራርሓ ርኢኻ ኣለኻ። እዚ እንተዝኸውን እትብሎ፣ ከምዚ ክንገብር ይግብኣና ሽማግሌታት እትብሎ፣ ኣመሓደርቲ ቤተ ክርስቲያን ሲ ከምዚ እንተዝኾኑ እትብሎ ንህዝብናስ እንታይ መካፈልካና? ታንክ ዩ ዳና ሓወይ። ማለት እቲ እግዚኣብሔር ነዚ ዕድል እዚ ስለ ዝሃበና ንኣምላኽ የመስግኖ። ንኣኻ ኸኣ እግዚኣብሔር ይባርኽካ። ማለት ጎይታሲ ክጽውዓና እንከሎ ንነፍሲ ወከፍና ብዓላማን ብመደብን ጸዊዕና ኣሎ። እግዚኣብሔር ክጽውዕ እንከሎ ኸኣ ነቲ ዝጸውዖ ሰብ ንነፍሲ ወከፉ ዝኸውን ጸጋ ዝሃቦ ድማ ኣሎ። ሓደ ካብቲ ጸጋ እግዚኣብሔር ዝህበካ ኸኣ ናይ መሪሕነት ወይ ድማ ናይ ኣገልግሎት ጸጋ እዩ ማለት እዩ። መበገሲት ጽሑፍ ክትኮነና ዝደልያ፣ I know፣ እቲ ቀዳማይ ጴጥሮስ ዘላ ማለት እዩ። ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዓይነት ጸጋ ኣምላኽ ንሓድሕድኩም ኣገልግሉ ይብለና። ኣብ ሊደርሺፕ ሲ፣ ኣብ መሪሕነት፣ እቲ መሰረታዊ ዝኾነ መጽሓፍ ቅዱሳዊ መትከልን መርገጽን ኣብ ቦትኡ ዘሎ ሃልዩ ኮይኑ፣ እቲ ካልቸራል ኮንቴክስት ኣብ ኦን ቦርድ ክመጽእ ዘለዎ ይመስለኒ። ስለዚ ሕጂ ብዛዕባ ህዝብና ክሓስብ ከለኹ ኣነ፣ ቤተክርስትያን፣ እታ ኣካል ዝኾነት ክርስቶስ እሞ ክርስቶስ ናተይ፣ ክርስቶስ ጥራይ ናተይ ዝብላ ብደሙ ዝዓደጋ ሓደ፣ ኣብ ኣገልግሎትን ኣብ መሪሕነትን ኣብ ትዋስኣሉ እዋን እቲ እተገልግሎ ዘለኻ ንእግዚኣብሔርን ሰርቨንትሁድ ምዃኑን ክትፈልጥ የድሊ ማለት እዩ። ቀደምስ እንታይ ይብሉ እዞም ኣብ ናይ ህዝባዊ ትካላት ዝዓዩ ዝነበሩ ሰራሕተኛታት ሲ ደብዳቤ ክጽሕፉሎም ከለዉ ነቶም ናይ ኣገልግሎት ተጠቀምቲ ዝኾኑ ሰባት ኣብ መወዳእታ እዚ ሎሚ ዩርስ ሲንሰርሊ ኢልና ንጽሕፈሉ ዘሎና ነገር ሲ ዩር ሰርቫንት ኢሎም ይጽሕፍሎም ነይሮም ይበሃል ማለት እዩ። ኣብቲ ደብዳቤታት። ኣብቲ ደብዳቤታቶም። ስለዚ ክርስቶስ ከኣ ክጽውዓና እንከሎ ሲ ነገልግሎት እዩ ጸዊዕና ዘሎ። ስለዚ ቀዳማይ ኮይኑ ኣነ ዝብሎ ነገር እንተ ደኣ ሃልዩ እቲ ቃል ኣምላኽ እውን ዝብለና፣ ንህዝቢ እግዚኣብሔር ኣምላኽ ሲ ብትሕትናን ብፍቕርን፣ በቲ እግዚኣብሔር ኣምላኽ ዝሃበካ ጸጋ ንምግልጋል ከም ዝተጸዋዕካ ማለት እዩ። ሕጂ ነቲ ህዝብና ማለት ኣብ ሽምግልና ኮይነ ኣብ ዘገልገልኩሉ እዋን፣ ከምኡ ድማ ኣብ ዝተፈላለዩ እዋናት ኣብ ዝተፈላለዩ ኣብያተ ክርስቲያናት ክርኢ እንከለኹ፣ ክልተ ጽፍሒ ኣለዋ ቤተክርስትያን። እቲ ሓደ እቲ ኣካል ኮይኑ ኦርጋናይዜሽን፣ ኣን ኦርጋኒዝም ዝብል ነገር ህይወት እያ ትዘርእ፣ ብርግጽ እዩ። ናይ ክርስቶስ ነገር፣ እቲ ምድሓን እዩ እቲ ቀንዲ ነገር፣ ግን ኦርጋናይዜሽናል ስትራክቸር ከኣ ኣለዋ። ቁሩብ ሕጂ ኣነ ክድፍኣሉ ኣለዎ ዝብሎን ዝሪኦ ነገር እንተ ደኣ ሃልዩ፣ ኣብቲ ቅርጺ ምሓዝ ናይታ ቤተክርስትያን ማለት እዩ። ኣብዚ ማለት ከኣ ቅርጺ እንተ ደኣ ክትሕዝ ኮይና፣ ተሓታትነት፣ ግልጽነት ወይ ትራንስፓረንሲ፣ ነፍሲ ወከፍ እቲ ኣብታ ኣካል ክርስቶስ ዘሎ እግዚኣብሔር ጸጋ ከም ዘለዎ ፈሊጥካን ኣሚንካን እሞ ኸኣ ኣምላኽ ብኡ ቢሉ ክዛረበካ ዘለዎ ከም ዘሎ ብምፍላጥ እቲ ሊደርሺፕ፣ እቲ መሪሕነት ከኣ ነዚ ነገር እዚ ከኣ ኣፍ ደገታት ከኣ ክኸፍት ማለት እዩ። እንታይ ብክልተ ወገን እዩ። እግዚኣብሔር ንመራሕቲ ይዛረቦም፣ እግዚኣብሔር ንመራሕቲ ተዛሪቡ ድማ ናብ ህዝቢ ይልእኽ። በቲ ሓደ ወገን ከኣ እግዚኣብሔር ከኣ በቲ ህዝቢ ቢሉ ከኣ ነቶም መራሕቲ ከኣ ይዛረቡ እዩ። ምኽንያቱ ኩላትናስ ኣካል ሓድሕድ ስለ ዝኾንና ማለት እዩ። ስለዚ በዚ ክልቲኡ ክዕየየሉ ዘለዎ ነገር ይመስለኒ። እዚ ናይ ስራሕ ዓለማት ነገር ኣብ ቤተክርስትያን እውን ምእንቲ ብጽፈት ክንሰርሕ ሲ ኣድላዪ እዩ ኢኻ ትብል ዘለኻ ማለት እዩ። ሓቂ? ሓቂ፣ ሓቂ፣ እስኪ ሓቂ። ንሳ ቁሩብ ግልጽ ኣብላ። እንታይ እንታይ ኣብቲ ናይ ዓለማዊ ነገር ሲ ኣብ ዓለማዊ ስራሕና ካብኡ ሲ እንታይ ክንወስድ ንኽእል? ንምሳሌ። ሕጂ ኣብቲ ናይ ዓለማዊ ስራሕና ሓደ ካብቲ ክንወስዶ ንኽእል ንብሎ ሕጂ፣ ኣብ ቅድሚ እግዚኣብሔር ኣምላኽ ብጸሎት ብምቕራብ፣ ምናልባት ኣብ መስሪያ ቤት ሕጂ ስትራቴጂክ ፕላኒንግ ዝበሃል ነገር ኣሎ። ማለት ብስልቲ ውፂኻ፣ ኣብ ዝመጽእ ዘሎ 5 ዓመት ናበይና ክንበጽሕ ከም ኦርጋናይዜሽን፣ ዝመጽእ ዘሎ 10 ዓመት ናበይና ክንበጽሕ ከም ኦርጋናይዜሽን፣ ኣብዚ መገዲ እዚ ክንከይድ እንከሎና ኸ ዘድልየና ንዋት እንታይ እዩ? ዘድልየና ሪሶርስ እንታይ እዩ? ከጋጥመና ዝኽእል ብድሆታት ከ እንታይ እዩ? እቲ ባይታ ዘሎ ነገር ከ እንታይ እዩ ዝብለና ዘሎ? እንታይ እዩ ዝነግረና ዘሎ? ምናልባት ንምሳሌ ሕጂ ሓደ ቤተክርስትያን ኣዝዮም ብዙሓት መንእሰያት ዘለዎ ክኸውን ይኽእል እዩ። መንእሰያት ዘለዎ እንተ ደኣ ኮይኑ ከዓ እናተመርዓወ ኣብ ሓዳር እናበፅሑ ክኸዱ እንከለዉ ምስኡ ዝመፅእ ናይ ባዕሉ ዝኾነ በረኸት፣ ምስኡ ዝመፅእ ከዓ ምድላዋት ዘድልዮ ነገራት ድማ ኣሎ። ስለዚ ሓደ እቲ ስትራቴጂክ ፕላኒንግ ዝበሃል ነገር እታ ቤተክርስትያን ሲ ጥራይ ናይ ዝመፅእ ዘሎ ዘይኮነሲ እቲ መሪሕነት ሓላፍነቱ ከዓ ንሱ እዩ። ጥራይ ናይቲ ዝመፅእ ዘሎ ጥራይ ዘይኮነስኒ ብድሕሪኡ ናይ 5 ዓመት ድዩ፣ ናይ 10 ዓመት ድዩ፣ ናይ 20 ዓመት፣ ኦፍ ኮርስ ጎይታ ፅባሕ ክመፅእ ይኽእል እዩ። እዚ ንኣምኖ ኢና ማለት እዩ። ማለተይ ሲ ፅባሕሲ ብዛዕባ ገዛእ ርእሳ ትጨነቕ እዩ ዝብል ቃል ኣምላኽ። ብዛዕባ ፅባሕ ክንጭነቕ ማለት ኣይኮነን። ብዛዕባ ፅባሕ መደብ ክንገብር፣ ብዛዕባ ፅባሕ ስልቲ ክነውፅእ፣ ብዛዕባ ፅባሕ ብዛዕባ ነገር ኩሉ ኣብ ቅድሚ እግዚኣብሔር ኣምላኽ ክንቀርብ ግን ሓላፍነት ኣሎና ማለት እዩ። ካልእ ምናልባት እዚ ሕጂ በቲ መሪሕነት ክገብሮ ዘለዎ ነገር ስለ ዝኾነ ከመይ ጌርና ንፈልጥ እቲ ህዝቢ እንታይ ይብለና ኣሎ? ሕጂ ብዙሕ ግዜ ካብ ግዜ ናብ ግዜ ሓደ ዘይተለምደ ነገር እሞ ክነተኣታትዎ ዘሎና ኮይኑ ዝረኣየኒ ንዓይ ሓደ ኣብ መስሪያ ቤታት ሰርቨይ ትገብር። ዝሓለፈ 6 ወርሒ ስኒ ክሳዕ እቲ ቃል እግዚኣብሔር ኣምላኽ ዝመፅእ ዘሎ፣ እቲ ዘሎ ስብከትና ይኹን እቲ ዘሎ ስትራክቸርና ይኹን በቲ ጉባኤና ሲ ክፍተሽ ሲ ክንፈቅድ ክንክእል ኣሎና። ምክንያቱ ንሱ ሲ የብልሓካ እዩ፣ የዕብየካ እዩ ማለት እዩ። እቲ ባይታ ኣበይ ከም ዘሎ ክትፈልጦ ተኾንካ ሓደ ሓደ እዋን ኣብ መንጎ መሪሕነትን ኣብ መንጎ ጉባኤን ሃጓፍ ዝፍጠር፣ እቲ መሪሕነት እቲ ጉባኤ ኩሉ ግዜ ምሳይ ኣሎ ዝብል ሓሳብ ስለ ዘለዎ ንበይኑ ክጋልብ እፀንሕ እሞ ብድሕሪኡ ሳደንሊ ግን ሓደ ሃጓፍ ፍጠር ማለት እዩ። ከምዚ ደኣ ነይሩ ድያ ትብል። ስለዚ ሓደ ካብቲ ሓደ እቲ ስትራቴጂክ ፕላኒንግ ዝብል ማለት እዩ፣ መደብ ምውፃእ እዩ። ናይ ሓፂርን ናይ ሚድየም ተርምን ናይ ሎንግ ተርም ምውፃእ እዩ። ካልኣይ ኣብቲ መደብ ምውፃእ ድማ እቲ ጉባኤ ሲ ኣካል ዓለም እኳ ኦርጋናይዜሽን እኳ ዋላ እኳ እቶም ማርኬት ዝገብሩ ዝሸጡ እኳ ካስተመሮም ማዕረ ክንደይ ዓብዪ ምዃኑ ፈሊጦም ብዙሕ ነገር ዝገብርዎ ነገራት ኣሎ። ኣነ ክሳዕ ክንዶ ክንከይድ ማለት ኣይኮነን፣ መንፈሳውያን ኢና። እግዚኣብሔር ከዓ ንማሕበሩ ናተይ ዝብላ ንሱ ጥራይ እዩ። ግን ኣብቲ ቦታ ሓላፍነት ተደኣ ኣቐሚጡና ሃልዩ ኮይኑ እቲ ናይ ኦርጋናይዜሽናል ኣሰራርሓ ዝብሎ፣ እዚ ዝብለካ እቲ ስትራቴጂክ ፕላኒንን ነቲ ጉባኤ ከዓ ኣብኡ ምውስኡ ማለት እዩ። ኦፍ ኮርስ ሕጂ እቲ መሪሕነት ሓላፍነት ኣለዎ፣ እቲ ጉባኤ ከዓ ሓላፍነት ኣለዎ። እቲ መሪሕነት መደብ ከውፅእ፣ ኣካውንተብል ክኸውን ክፈቅድ፣ ስክሩትናይዝ ክግበር ክፈቅድ፣ እቲ ጉባኤ ከዓ በቲ ዘለዎ እቲ እግዚኣብሔር ብዝሃቦ መጠን ኮንትሪቢዩት ክገብር፣ ኣብ መወዳእታ ከዓ በቲ ዝወፆ መገዲ ከዓ ክኸይድ ከዓ ሓላፍነት። ሕጂ እዚ ሚዛን ሒዝካ ምኻድ እዩ ብክልቲኡ ወገን ዘለዎ ይመስለና። ካምፓኒ ንሓንቲ ኦርጋናይዜሽን ሲ ናብ ዝበለፀ ደስግራ ቅድም ፕላን ኣለዋ፣ ነቲ ፕላን ገይረዮ ዶ ይገብረቱ ኢላ ትግምግመሉ ከዓ ግዜ ክህልዋ ኣለዎ። እንተዘይኮይኑ ብሃሰሰ ልባም ኢኻ ትኸይድ። ሓቂ፣ ሓቂ። ሕጂ ስለዚ ዕላማ ይሃልወና፣ ነቲ ዕላማ ድማ ነተግብሮ። ኣብ ቤተ ክርስቲያናት እዚ ክግበር ግን ርኢኻ ትፈልጥ ዶ ትኸውን? ከመይ ገይሩ ክግበር ይከኣል ይኸውን? ፕራክቲካል ክንመፅእ እሞ። ሓደ እቲ መሰረታዊ ዝኾነ ነገር ቅርፂ ክህሉ የድሊ ማለት እዩ። መሰረታዊ ዝኾነ ቅርፂ ክበሃል እንከሎ ሕጂ ብታ ቤተክርስትያን ሲ እቲ ንፁር ዝኾነ ናይ ምምሕዳር ደንቢ ወይ ድማ ኮንስቲቱሽን ዶ ክንብሎ ክህሉ የድልዮ። ምስኡ ካልኣይ ተወሳኺ ውሽጣዊ ደንቢ ክህልወካ የድሊ ማለት እዩ። ሕጂ ኣብቲ ፕራክቲካል ኣብቲ ባይታ ምስ መፃና ግን ሕጂ ንሕና ከም ቤተክርስትያን እንታይ ኣሎና? ኣብ ዓመት ሓንሳእ ንወፅእ ኢና ን3 መዓልቲ ማለት እዩ። ን3 መዓልቲ ወፂእና ኣትሊስት ናይ ሙሉእ ዓመት ዘሎ መደብ ኢና ነውፅእ። ዋላ እቲ ዘሎና ኩሉ ነገር መጀመርያ ኢንፋክት ቅድሚ ምውፃእና ጉባኤ ናይ ኣባላት ስለ ዘሎ ኣብቲ ጉባኤ ኣባላት ነቲ ዝሓለፈ ዓመት ገምጋም ንገብር፣ ሰርቨይ ንወስድ። ነቲ ኮሽነርስ ኣሎና ማለት እዩ። ሰርቨይ ንወስድ። ናይ መንእሰያት ኣገልግሎት ብዝመፀ ኣብዚ ዓመት እዚ ከመይ ጌርና ነርና? ገለ ነቲ ሰርቨይ ዝኸውን ከዓ መልሲ ዝህቦ ሰብ ኣሎ። ብዛዕባ ስብከትን ብዛዕባ ትምህርትን ዝመፀ ከመይ ነርና? ካልእ ካልእ ዘድሊ ነገር ኢልና ንወስድ ማለት እዩ። ስለዚ ንዕኡ ወሲድና ካልእ ከዓ ነፍሲ ወከፍ ኣገልግሎት ከዓ ናይ ዝመፅእ ዘሎ ዓመት መደብን ባጀትን ከቕርብ ከዓ ንሓትት። ካብኡ ሽዑ ን3 መዓልቲ ወፂእና ካብቲ ጉባኤ ዝተቐበልናዮ ነገር ኣሎ። እግዚኣብሔር ከዓ ንዓና ከዓ ዝሃበና ነገራት ኣሎ። ነዚ ክልቲኡ ብሓደ ጌርና ንሪኦ ማለት እዩ። ርኢና ናይዚ መደብ እዚ ምስ ወፀ ሽዑ ምስ ተመለስና ጉባኤ ከዓ ንገብር። ነቲ ጉባኤ ከዓ ሽዑ እምበኣር እዚ ዓመት እዚ መደብና እዚ እዩ፣ ባጀትና እዚ እዩ፣ ኣብዚ ኢና ክንበፅሕ ንደሊ፣ በዚ ኢና ክንከይድ። ስለዚ ካብኡ ንደሓር ነፍሲ ወከፍ ሰብ ስራሐይ ጥራሕ እዩ ዝሰርሕ ማለት እዩ። ኩሉ ሰብ ፈሊጥዎ ኣሎ፣ ኩሉ ከዓ እዩ ኣብቲ ስራሕ ጥራይ እዩ ዝዋፈር ማለት እዩ። ስለዚ ጋሻ ዝኸውን ነገርስ የለን። ሕጂ ምናልባት ሳደንላ ሓደ ሰብ ንዕመሞ ኮንፈረንስ ግበሩለይ እንተበለ፣ ሶሪ ክንገብር ኣይንኽእል ኢና። ኦፍ ኮርስ በረኸት ናይ ኣሕዋትና ክትቅበል ፅቡቕ ነገር እዩ። ኣብታ ሰንበት ዘላትና ኣገልግሎት ኣብታ እግዚኣብሔር ዝሃበና ስለ ዘላ ኣብኣ እንተ ደኣኒ መፂኻ ክንገልገል ፅቡቕ ኢና። ሳደንሊ ግን ሕጂ ንሕና ነዚ ክንገብር ኢና ራሽ ራሽ ኢልና ንገብረሉ ነገር ግን ኣይንኽእልን ኢና። ምክንያቱ እታ መደብ ወፅያ ስለ ዘላስ ብኣይና ንኸይድ ንብል። ገለ ሪጅድ ክመስል ይኽእል እዩ፣ ግን ቅርፂ የትሕዘካ። እቲ ሰብ እውን ይፈልጥ እዩ ናበይ ገፁ ይኸይድ ከም ዘሎ፣ በየን ይኸይድ ከም ዘሎ፣ እንታይ ይገብር ከም ዘሎ ይኸይድ። ስለዚ ኣነስ እቲ ትራንስፓረንሲን እቲ ኦፕንነስን እቲ ጉባኤ ከዓ ኣብኡ ክዋሳእ ሓላፍነት ምውሳድ ማለት እዩ። እቲ ጉባኤ እንተ ደኣ መፂኡ ጥራይ ኩሉ እዋን እናተመገበ ዝኸይድ እሞ፣ እቲ ሓላፍነት እንተ ደኣኒ ተሸኪሙ ዘይከይዱ ንሱ ንባዕሉ ዘምፆ ሳዕቤናት ኣለዎ። ስለዚ እታ ኣካል ክርስቶስ ከዓ ነፍሲ ወከፍ እዩ፣ ኩሉ እዩ። ስለዚ ምናልባት ሓደ ካብቲ ክጠቅም ዝኽእል ዝብሎ ንሱ ይመስለኒ ማለት እዩ። እዚ ግን ናይ ሓፂር ግዜ እዩ። ካልእ፣ ድሕሪ 5 ዓመት እንታይ ይግበር፣ ድሕሪ 6 ዓመት እንታይ ይግበር፣ ድሕሪ 7 ዓመት እንታይ ይግበር ኢልካ ነዚ ነገር ኩሉ ሲ፣ መደብ ኣውፂኻ፣ እንተንኽእል እሞ ኩሉ ሰብ ተዋሲእዎ ሲ፣ ኩሉ ሰብ ፈሊጥዎ ሲ፣ we are working towards this ኢሉ እንተዝኸይድ ከመይ፣ ኣፀቢቑ፣ ምረብሓና፣ ይብል። ነቲ ዝመፅእ ፕላን ኣለኩም። እወ። ነቲ ዝሓለፈ ከመይ ትግምግምዎ? ክልቲኡ እዩ። ምናልባት፣ ኩሉ ግዜ እኮ ኣብ ዓመት ዓመት፣ ጌርናዮ ኣይብልን፣ ግን ናይ ክልቲኡ ነገር ኣለዎ ማለት እዩ። እቲ ህዝቢ እውን ግምግም እዩ ኣበይ በፂሑ ኣሎ፣ ግን፣ እቲ ዝበዝሐ ክፋሉ ግን እቲ መሪሕነት እዩ ዝግምግሞ ማለት እዩ። ንእሽተይን ዓብን ዝበሃል ኣገልግሎት የልቦን። ካብቲ ምፅራይ ጀሚርካ ክሳዕቲ፣ ክፍሊ ትምህርትን ስብከትን ዘሎ ብምሉኡ ማለት እዩ። ኣብዚ ዓመት እዚ፣ እዝን እዝን እዩ ነይሩ። ስለዚ ከመይ ጌርና? ሓደ እቶም ኣብቲ ሓላፍነት ዘሎ፣ ንገዛእ ርእሱ ይግምግም። እቶም ካልኦት ካብቶም መተዓየይቲ ዘለና ከዓ ንዕኡ ከዓ ንግምግም ማለት እዩ። ሕጂ ነዚ ከዓ ብግልፂ ብዝኾነ መንገዲ ማለት እዩ፣ ኦፕን ብዝኾነ መንገዲ፣ ኣብዝን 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 ፅቡቕ ዝኾነ ጎኒ በዚ ነገር እዚ ደፊእኻ፣ በዚ ነገር እዚ፣ እዚ ኣገልግሎት እዚ ኣዝዩ ፀብለል ኢሉ ከይዱ ኣሎ። ኣብዝን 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 ኣብዚ ግን ብዙሕ ግዜ ክተገልግል እንከለኻ፣ ክትዓይ እንከለኻ ብዙሕ እኳ ንስኻ ትሪኦ ዘሎ ነገር ክነሱ፣ ብዙሕ እዋን ግን I think መስትያት ናተይስ ንስኻ ኢኻ። I think፣ ኣምላኽ መቸም ሪፍሌክት ክንገብር፣ ከም ኣመንቲ ከዓ ፍቓድ ኣምላኽ ከዓ ስለ ዝኾነ ኩሉ እዋን ሪፍሌክት ንገብር ኢና። ክሓለፍኡ ግን ንሕና ክንሪኦ ዘይንኽእል ነገር፣ ምክንያቱ ንስኻስ ክሳዕ እታ ዝበፃሕካ ኢኻ ትኸይድ፣ ክሳዕ እቲ ዝበፃሕናዮ ኢና ከዓ ንሓስብ፣ ቃል ኣምላኽ እውን ንሱ እዩ ዝሓተና። እቲ ዘይበፃሕናዮ ነገርን እቲ ዘይረኣናዮ ዘሎ ነገር ግን ከርእየና ዝኽእል ግን፣ ሓውና እዩ ናትና መስትያት ማለት እዩ። እቲ መጋልግልትና እዩ ናትና መስትያት። ነቲ ኣካል ክርስቶስ ንምህናፅን ንመንግስቲ እግዚኣብሔር ኣምላኽ ንምስፋሕን ኣብቲ ዓላማን ኣብቲ ሃቐናን ሓደ ስለ ዝኾንና ንስኻ ንዓይ እትህበኒ ነገር፣ you know፣ ኣብ ዓለም እውን ዝብልዎ ማለት እዩ፣ ኣፕሬይዛል ዲኻ ክትብሎ፣ ካልእ ዝተፈላለየ ገምጋም ዲኻ ክትብሎ፣ ካልእ ዝተፈላለየ ነገር ሲ፣ in fact፣ ኦፕሽናል እውን ኣይኮነን፣ ግዴታ እዩ። ምክንያቱ ሲ ነቲ ስራሕ ክፀፍፍ እንተ ደኣ ኮይኑ ማለት እዩ። ስለዚ ብክልቲኡ ወገን እዩ ማለት እዩ። በቲ ጉባኤ እውን፣ ዝወሃብ ኣሎ። እቲ ሓላፍነት ዘለዎ ኣብቲ ኣገልግሎት ሓላፍነት ዘለዎ እውን ንገዛእ ርእሱ እውን ሪፍሌክት ክገብር ኣብ ቅድሚ ኣምላኽ ቀሪቡ፣ ሚዛን ወሲዱ ኣብዚ ፅቡቕ ነይሩ ክትብል ብዙሕ ግዜ ትሪኦ ነገር። ካብኡ ሓሊፍካ ግን ከዓ ብዝያዳ ከዓ ከመይ ነይረ ዳና ሓወይ? You know፣ ኣብዚ ዓመት እዚ ንስኻ ዝረኣኻዮ ነገርስ እንታይ ኣሎ? ንዓይስ የብልሓኒ። ሓቂ። ኣብ ቅድሚ ኣምላኽ ናይ ሓቂ የዕብየኒ ማለት እዩ። ምክንያቱ እቲ ዓላማና ንመንግስቲ እግዚኣብሔር ኣምላኽ ንምስፋሕን፣ እታ ኣካል ክርስቶስ ከዓ ብሓድነት ሲ፣ ናብ ኤክሰለንስ ንምብፃሕ እዩ ማለት እዩ። ሓደ ካብቲ ሕጂ ብዙሕ እዋን ዘሸግር ነገር እንታይ እዩ? ኣብቲ ኣብ መስሪያ ቤትና ካብ ሰዓት ናይ ምምፃእና ጀሚርካ ማለት እዩ። ንቤተክርስትያን ክትመፅእ ከለና ሰዓትና ጀሚርካ ኣብ ካልእ ዝተፈላለዩ ነገር ተሪኢኻ ሓደ ሓደ እዋን ነቲ ናይ ቤተክርስትያን ነገር ኣብ ሓደ ኮምፓርትመንታይዝ ጌርና ኣብ ሓደ ነገር ነቐምጦ እሞ እቲ ናይ ስራሕ ግን ስታንደርድ ከዓ ካልእ ጌርና ንወስዶ። In fact እቲ ስታንደርድ ናይ ቤት እግዚኣብሔር ኣምላኽ in terms of organization ይኹን in terms of እቲ ትምህርቲ ዝቐርብ ይኹን ብኩሉ ነገሩ ሲ ፀብለል ዝበለ ክኸውን ኣለዎ። ኣብ ዳያስፖራ ዘላ፣ ካብቲ ካልእ እውን ፍልይ ዝበለ ናይ ባዕሉ ፀገም ኣሎና ዶ ይረኣየካ ዶ ኣብ ምምሕዳር ደረጃ? I think ኣብ ዳያስፖራ ዘላ፣ ብዙሕ፣ ሓደ እቲ ኣድቫንቴጅ ኮይኑ ዝረኣየኒ ኣሎ ማለት እዩ፣ እቲ ፖዚቲቭ ነገሩ ክጅምር ማለት እዩ። ምክንያቱ ንሕና ሲ ኣብቲ ዘለናዮ ሃገራት ኣብ ኩሉ፣ ብዙሕ ክንመሃሮን ብዙሕ ክንወስዶን ንኽእል፣ ኣሎና። ሕጂ we are at an advantage እየ ዝብል ማለት እዩ። ካልእ ተተረፈ ስኒ ኣብያተ ክርስቲያናት ኣብ ጎንና ኮይነን ብግልፂ እቲ ዘለወን ተመክሮታት ክካፍላና ዝኽእላ፣ ከም ኣካል ክርስቶስ ከዓ ሓቢርና ምስኣተን ኮይንና ንዕዮ ወንጌል እውን ክንዓየሉ ንኽእል፣ ካብኣተን ክንመሃረሉ ንኽእል ነገር ኣሎ። ሕጂ ነዚ ኩሉ ንጥቀመሉ ኣለና ዲና ኣይንጥቀመሉን፣ ደሓን ኣብ ባይታ ንዘሎ ይገድፍ ማለት እዩ። ግን I think ክንጥቀመሉ ንኽእል ይመስለኒ። ቁሩብ ኣብቲ ገለገሊኡ ሃጓፍ ኮይኑ ዝረኣየኒ እቲ ካልእ እቲ ካልቸራል ኣስፐክት እዩ ማለት እዩ። ምናልባት ንሕና ሕጂ ብዓዲ እንግሊዝ ኮይንና ሲ እቲ ነምልኾ እቲ ኣገልግሎትና ኩሉ ብትግርኛ እዩ። ምስ ደቅና ዘሎና ነገር ኣሎ፣ ናይ ባዕሉ ዝኾነ ሃጓፋት ኣሎ። ካብቶም ቅድሜና ዝፀንሑ ኢሚግራንት ኮሚኒቲስ እሞ ከዓ ከምዚ ንዓይና ዓይነት ታሪክ ዘለዎም፣ ከምዚ ንዓይና ዓይነት ድሕረ ባይታ ፀኒሕዎም ሲ ክንሪኦ ንኽእልን ክንመሃሮ ንኽእል ነገር ኣሎ ዶ ኢልናስ ክንሓትት ዘሎናስ ይመስለኒ። ብዙሕ ብድሆታት ግን ኣሎና፣ ብዙሕ ብድሆታት ኣሎና። At the same time ግን እቲ ፖዚቲቭ ነገሩ ከዓ እቲ ሪሶርስ ኣሎና። እቲ ህዝብና ከዓ ብኩሉ ነገሩ ከዓ ውፉይ ዝኾነ ህዝቢ ከዓ እዩ። ብግዚኡ፣ ብገንዘቡ፣ ብኩሉ ነገር። ሕጂ ኣምላኽ ከዓ ከመይ ዝኣመሰለ ብሩኽ ዝኾነ ህዝቢ ከዓ ሂቡና ኣሎ። ስለዚ ነዚ ህዝቢ እዚ ምግልጋል ከዓ በረኸት እዩ። I think that's the way። ብዙሕ ግዜ ኣሕዋት ገለ ክብሉ ከለዉ፣ "ዋ፣ ኣምላኽ ዕድል ስለ ዝሃበና ኮይና ንዓ ነዚ ህዝቢ እዚ ነገልግል ዘሎና፣ እግዚኣብሄር ስለ ዝፀውዓናን እግዚኣብሄር ስለ ዝፈቐደን።" ስለዚ ብክልቲኡ ግን at the same time ነቲ ዘሎ ኮምፕሌክሲቲ ከዓ ኣክኖሎጅ ክትገብሮ ዘድልየካ ብዙሕ ዕዮ ዘሎና ይመስለኒ። እሞ እቲ ሓንቲ ምናልባት ኣብቲ እቲ ዘሎና ሪሶርስ ከም ዝግባእ ንጥቀመሉ ኣሎና ዶ? ክንዲ ናህና ዝኾነ ነገር ክንገብር ኢልና ንፅዕት ሲ ቅድሜና ዝሓለፉ ስለ ዘለዉ ሲ እቲ ንሳቶም ዝሓለፍዎ ግድልን እቲ ዝሓለፍዎ ድኻምን ከይሓለፍናስ ክንመሃር የድሊ። ካልኣይ ከዓ ካብ ንሓድሕድና ኣብ ለንደን ዘላ ቤተክርስትያን፣ ካብ ኣብ ሂውስተን ዘላ ቤተክርስትያን፣ ኣብ ዲሲ ዘላ ቤተክርስትያን፣ ካብታ ኣብ ዳላስ ዘላ ቤተክርስትያን፣ ኣብ ካልእ ኣብ ኤውሮጳ ይኹን ኣብ ካልእ ኣብ ዝሉ ሲ I think ኤክስፒሪየንስና ሼር ክንገባበር የድልየና። እዚ ከዓ ንገብሮ ኣለና ዶ ኩሉ ግዜ? ርግፀኛ ኣይኮንኩን። ኣብ ግዜ ኣኼባና ክንገብሮ ዝግባእ፣ ኣብ ኣተገባብራና ሲ እንታይ ዓይነት ፕራክቲካል ነገር፣ ገለ ነገር ምኽሪ ምሃብካና? ሕጂ ኣብቲ መትከል ወይ መስርሕ ኣኼባ ክትገብር እንከለኻ ሲ እቲ መርገፅታት ሲ ዋላ ናይ መስሪያ ቤት ይኹን ዋላ ናይ ቤተክርስትያን ይኹን I think ሓደ ይመስለኒ። ምክንያቱ ሕጂ ዝምነዮ ነገር ኣሎ ማለት እዩ። ብዙሕ እዋን ኣኼባ ክንገብር እንከለና ሓደ ንፁር ዝኾነ ኣጀንዳ ክህልወካ የድሊ። ካልኣይ ነገር ነቲ ዝተወሰነ ውሳኔታት ብዙሕ ግዜ እቲ ናህና ከም ባህሊ ኦራል ኮሚኒኬሽን ወይ ብቓል እዩ እቲ ናህና ባህሊ ማለት እዩ። ናይ ፅሑፍ ነገር ሲ ብዙሕ ዝደፋእናሉ ነገር ኣይኮነን። ስለዚ ሕጂ ካብዚ ክንወስዶ ንኽእል ነገር ሕጂ እቲ ናይ ፅሑፍ ነገር እዩ ማለት እዩ። ዝኾነ ይኹን ነገር ውሳኔ ምስ ተወሰነ፣ ዝኾነ ይኹን ነገር ሓሳብ ምስ ተዋህበ፣ ኣብ ሓደ ምዕራፍ ምስ በፃሕካ ስኒ it needs ሚኒት ክኸውን ክኽእል ኣለዎ። ሚኒት ምስ ተገብረ ሽዑ ዝርሳዕ ነገር ኣይኮነን። እዞም እንግሊዛውያን ክዛረቡ እንከለዉ ሲ ብፒሮ ዝተፃሕፈ ነገር ሲ ይርሳዕን ይብሉ። ብእምሮ ግን ትርስዖ ኢኻ። ካብኡ ናብኡ እኳ ሕጂ ኣብ ቤተክርስትያን ምሽ ኣናውንስ ንገብር፣ ድሓር ውፅእ ምስ በልና ሲ ዋላ እቲ ዝበልካዮ ነገር ሲ ረሲዕዎ ኣሎ እቲ ሰብ ይሓተካ። "ወፅባሕ ቅዳም ዳ ጾምን ጸሎትን ዶ ኣለና እዩ ዶ? ምሽ ከምኡ ክብል ጸኒሑ ሕጂ ኣይሰምዓኻን ዲኻ?" ትብሎ። እዚ ሕጂ እቲ ሰብ ስለ ዘይሰምዐ ዘይኮነ ሲ እቲ ሰብ ግን ክሕዞ ዝኽእል ብእምርኡ ውሑድ እዩ። እንተ ደኣ ብፅሑፍ ኮይኑ ግን ኣዝዩ ክጠቕመካ ይኽእል። እሞ ሓደ ካብቲ ከም ኣብቲ ሊደርሽፕ ክገብሮ ዘለዎ ሓደ ብግልፂ ብዝኾነ መገዲ ንኩሉ ነገር ዲስካስ ምግባር፣ ካብኡ ከዓ ውሳኔ ምስ ተበፅሐ ከዓ ነቲ ውሳኔ ከዓ ሚኒትስ ምሓዙ፣ ካብኡ ውሳኔ ምስ ወፅኻ ከዓ ካብቲ ዝተወሰነ ውሳኔ ከዓ ዘይምውፃእ። ምክንያቱ ከም ኣካል ብሓባር ኮይንካ ክትዓየ እንከለኻ ስኒ እግዚኣብሔር ንዓይን ንዓኻን ዳኒ እንተ ደኣ ፀዊዕና ሃልዩ ኮይኑ በታ ኣገልግሎት ሓቢርና ክንዓየ እንከሎና ኣነ ነታ እግዚኣብሔር ኣባኻ ኣቐሚጥዋ ዘሎ ፀጋ ብምርኣይ ንስኻ ከዓ ከምኡ፣ ካልኦት ከዓ ከምኡ፣ ኣብ መወዳእታ ግን ኣምላኽ እንታይ ይብለና ኣሎ ኢልና ተኣኪብና ምስ ተዘራረብና እሞ በዚኣ ኢና ክንከይድ ምስ በልና ግን እዚኣ ካብ እግዚኣብሔር ዝሃበና እዩ ኢለ እቕበላ ኣነ። ሕጂ ካብኣ ክወፅእ ፍቓድ ኣምላኽ ኣይኮነን። ስለዚ እቲ ሚኒትስ ምሓዝ ይመስለኒ። እቲ ካልእ እቲ ዲሲዥን ሜኪንግ ፕሮሰስና እዩ። እንታይ ይብል፣ ብዙሕ ግዜ ኣኼባና ነዊሕ እዩ። ደቀይ ብዙሕ ግዜ ይላገፁለይ ማለት፣ እንታይ፣ እዛ ዓዲ እንግሊዝ ዲኹም ትመሓድርዋ ዘለኹም? ምክንያቱ ኣኼባና ስለ ምክንያቱ እዞም ናይዚ ዓዲ ካቢነት ክንደይ ግዜ ከም ዝእከቡ ትፈልጥ ዲኻ ብለኒ። እዋእ፣ እንድዒ እዮም ዝእከቡ፣ ቁሩብ እየ ኣለኹ፣ ግን እስከ ነገረኒ ብሎ። You know፣ እንተነውሐ እኮ ካብ ሰዓት ንላዕሊ መዓልቲ ኣይእከቡን እዮም። እንተኾነ ግን ሙሉእ ዓዲ የመሓድሩ ኣለዉ። ንስኹም ከዓ ሓደ ሓደ ግዜ ሲ ክሳብ ሰዓት 3፣ ሰዓት 4 ናይ ለይቲ ኣኼባ ፀኒሕና ስለ ዝመፅእ ስለ ዝርእየኒ ኢኹም ዝብለኒ ማለት እዩ። ሕጂ እቲ ዲሲዥን ሜኪንግ ናህና ግን ኩሉ ሰብ ክዛረብ ስለ ዘለዎ፣ ኩሉ ሰብ ኣብኡ ቁሩብ ክንዓየሉ ዘሎና ናይ ተመክሮ ነገር ክኸውን ይኽእል ይብል። ኩሉ ሰብ ሓሳብ ክህብ ከዓ ኣገዳሲ እዩ። ኣብ መወዳእታ ግን እቲ ብሉፅ ዝኾነ ነገር እንተ ደኣ መፂኡ ሲ፣ እምበኣር በዚኣ ንኺድ ተባሂልካ ሲ ቁሩብ ሲምፕሊፋይ ክኸውን ዘለዎ ነገር ድማ ይመስለኒ። ኦፍ ኮርስ ትራንስፓረንት ክኸውን ኣለዎ። ኦፍ ኮርስ ሬኮርድ ክኸውን ኣለዎ። እቲ ሚኒትስ ክትሓዝ ኣለዎ። ጎኒ ጎኑ ግን ኩሉ ተዛሪቡ፣ ኩሉ ሓሳብ ይህቡ፣ ብድሕሪኡ ክተጠቓልሎ እንተ ደኣ ኮይኑ ከሸግረካ ይኽእል እዩ ማለት እዩ። ስለዚ ኣብዚ ሕጂ እቲ ኣጀንዳ ምሓዝ፣ ኣብ ውሳኔ ምብፃሕ ግድነት እታ ኣነ ዝበልክዋ ነገር ክትከውን ኣለዋ ዘይኮነሲ፣ እግዚኣብሄር ብሓወይ ተዛሪቡ፣ ኣነ ሓደ ነገር ሒዘ ተመፂእ፣ ኩሉ ግዜ እንታይ ዝብል ኣነ፣ እቲ ሓወይ ብሉፅ ሓሳብ ከም ዘሎ እናሓሰብኩ እየ ዝኸይድ። እግዚኣብሄር ሲ ብኡ ቢሉስ ዝብለኒ ነገር ኣሎ። በቲ መተዓየተይ ኣቢሉስ እግዚኣብሄር ሲ ዝብለኒ ነገር ኣለዎ። እሱ ከዓ ካብቲ እግዚኣብሄር ንዓይ ኣብ ውሽጠይ ኣቐሚጥዎ ዘሎ ነገር ዝበለፀ ክኸውን ይኽእል እዩ። ስለዚ ኦፕን ምዃን ንኩሉ ነገር ማለት እዩ። ኣምላኽ ከዓ ብኡ ይዓዪ። ስለዚ ትራንስፓረንሲ፣ ኦፕንነስ፣ ክሊር ዲሲዥን ሜኪንግ ከዓ እቲ ሚኒትስ ከዓ ምሓዝ ማለት እዩ። ነዚ እዚ ክነማዕብሎ ዘሎና ይመስለኒ። ከም ኦርጋናይዜሽን ሲ ከምኡ ጌርና እንተ ደኣ ዓይና፣ ዋላ ንሓደጋ ዝመፅእ ነገር እውን የለን። ንምንታይ ከም ዝተወሲኑ በዚ ኸይድ ትብሎ ነገር የለን። ተሪኢኻ ሲ፣ ነዚኣ ሪፈር ዘይንገብር ኢኻ ትብል ማለት እዩ። ሚኒትስ እንታይ ኢና ተባሂልና ነርና፣ እንተ ደኣ ተባሂልና፣ እንታይ እያ ትብለና ዘላ እታ ፅሕፍቲ ኢኻ ትብል። ምክንያቱ ከም ሰባት ክንርስዕ ስለ ንኽእል፣ ክጠቕመና ይኽእል እዩ። እሞ እዚታት ክምዕብል ዘለዎ ነገር ይመስለኒ።